سلام كبرات تختاتلتي يوتيوب channel سينما سمرن لومون كم وترو زتفلالي سبورتا حبرتات حيزنا لكم قريبنا لنا نمكتالكم بخبر نعدم ኣብ ከተማ ባህር ዳር ኢትዮጵያ ዝካየድ ዘሎ መበል 14 ሻምፒዮን ቅድድም ብሽክሌታ ኣፍሪካ ሎሚ ቀዳም ንግሆ ደቂ ተባዕትዮን ደቂ ኣንስትዮን ኤሊትን ልዕሊ 23 ዓመትን ተሓናፊጾም ማለት ሚክስድ ሪሌይ ኣብ ዘሰላሰልዎ ናይ ግዜ ውድድር ኣብ ዝቐጸለሉ ንተቐዳደምቲ ዳንኤል ተክለ ሃይማኖት፣ ሚሮን ተሸመ፣ ያዕቆብ ደበሳይ፣ ሞሳና ደበሳይ ደሴት ኪዳንን ዝናብ ፍጹምን ዘገደመት ሃገራዊት ጋንታ ኤርትራ ንመወዳድርታ ብምስዓር ተሸላሚት ወርቂ መዳልያ ኮይና ትማሊ ዝተኻየደ ኢትዮጵያ ዝተዓወተትሉ ናይ ጁኒየር ደቂ ኣንስትዮ ውድድር ክሮኖሜትር ክልተ ሃገራት ጥራይ ስለተሳተፋ ንቐዳሚት ጥራይ ሓንቲ መዳልያ ከም እተቐረበት ተፈሊጡ። በዚ መሰረት ዛጊት ተኻይዱ ካብ ዘሎ 5 ውድድራት ኤርትራ 2 ወርቅን 2 ብሩርን ረኺባላ። ኢትዮጵያ 3 ወርቂ 1 ብሩር 1 ነሓስ መዳልያ፣ ሩዋንዳ 1 ብሩር 2 ነሓስ መዳልያ፣ ደቡብ አፍሪካ ድማ ሓንቲ ነሓስ መዳልያ ኣኪበን ኣለዋ። ሻምፒዮን ቅድድም ብሽክሌታ ኣፍሪካ ጽባሕ ብዝካየድ ናይ ውልቂ ክሮኖሜትር ክቕጽል እዩ። እዚ ከምዚ ኢሉ እንከሎ ኤርትራዊ ተቐዳዳማይ ፈረንሳይት ክለብ ኮፊድስ ናትናኤል ብርሃነ ትማሊ ኣብ ኢጣልያ ኣብ ዝተኻየደን 226 ኪሎ ሜትር ኣብ ዝሸፈነን ሳልሳይ መድረኽ ኣህጉራዊ ውድድር ወርልድ ቱር ዙር ትሬኖ ኣድሪያቲኮ ከም ኣብ ካልኣይ መድረኽ ሃዲሙ ኣብ ርእሲ ምውዓሉ ኣብ ውድድር ዓቕብ 10 ነጥቢ ምድላብ ብ20 ነጥቢ ንማልያ ንጉስ ዓቐብ ካብቲ 15 ነጥቢ ሒዙ ዘሎ ፈረንሳዊ ጂኒያል ኣላ ፊሊፕ መንዚዕዋ። ተቐዳዳማይ ክለብ ኪክስ ሰብ ኢጣልያዊ ኤልያ ቢቢያኒ ነዛ ናይ ትማሊ መድረኽ ክዕወተላ እንከሎ እንግሊዛዊ ተቐዳዳማይ ክለብ ሚቸልቶን ስኮት ቀዳሚያትስ ድማ ንቢጫ ማልያ ለቢስዋ ይርከብ። በዚህ ሁለተኛ ቀን በያዘው የአፍሪካ ሳይክሊንግ ሻምፒዮና ላይ በዛሬው ዕለት በተካሄደው የድብልቅ ውድድር የወርቅ ሜዳሊያ ተሸላሚ የኤርትራ ብሔራዊ ቡድን እንኳን ደህና መጣችሁ። ሁሉ ጊዜ ውድድር ተሳትፎ ከለካ ሙሉ ስታማነት የተቆጣጣ ዕወት አለን ዝብል መንፈስ እስካያፈጣጡ ማለት ስለዚህ ናት ዝነበራ ተዋደርት ድማ ኢትዮጵያ፣ ኤርትራ፣ ሩዋንዳ የሚረስ ለሳገራት አቅሊልና አይራአየን ናይ ባሕቲ ሓይራት ታታትን ክንጽራታ ወላ ኢትዮጵያ ናሽናል ዓመት ዳውት ቢሮ ሩዋንዳውን ቀላል ጋር ታይኮነት ስለዚህ ንሕና ጥንቅቅ ኢልና ተዳሊና ኢና ዝያነት ውድድር ማዕድና ይብና hatmani ተዓውና ውድድሩ እንድታሸነፉ ምን የረዳን ነገር አለ ታስባለህ? ምናልባት መጀመሪያ ይናዓና ግን በሐፂር ጊዜ ቀልጢፍና ነቲ ይወፀ ሪኮግናይዝ ናይ ሎማዓት ሶታ ርኢና ጻውትና ቀልጢፍና ተመረጥና ኣመሓላሊፍና ኣብ ሓፂር ጊዜ ተፈጎም ከም ዘለዎም ነጊርና ኢትዮጵያ ማለት እዩ ደቀቶም ብጻውታት ዝበልካዮም ተቀቢሎም ናይ ምትግባር ዓቕሚ ስለ ዘለዎ ሓቅት ዝውድድር ተባህሎ አትግቢሩ ከወቱ ብትይሎ ማለት ነው። እስካሁን በነበረው ውድድር ደካማ ጎንና ጠንካራ ጎን ምንድን ነው? ድኹም ጎኑ ኮራርጋ ምናልባት ከምትሪኦ ከምስክና ኣመት ኣብዚ ናይ ሎሚ ውድድር ኣነ ሪሌይ ተባሂሉ ዝፅዋዕ 3 ሃገራት ክኾና ኣይነበረን ብውድድር 10 ሃገራት ክኾና ትፅበይ እዚ ምናልባት ከም ድኹም ጎኑ ክትፅበይ ትኽእል ካልእ እቲ ናይ መዋድር ቦታ ናይ ክሮኖሜትር ካኒ ደካማ ጎኑ ባዴኮንስ ኣብ ዘለካ ቦታ ኢኻ ተዋድሩሉ ግን ከም ክሮኖሜትር ከም ምዃኑ መጠን እቲ ጎላጉል ነይሩ በንጻሩ ከዓ ናይ ውድድር ናይ ፅርግያ ተባሂሉ ዝፅዋዕ ድማ ኣብ ተኸቢድ ቦታ ክኸውን ዝሓሸ ተመራፂ ኮይኑ ይሓስብ ኣነ ማለት ግን ብዝኾነ ንኩሉ ሃገር ሓደ ዓይነት መዋድር ቦታ ከም ምዃኑ ጠንቃ ሓደ ነገር ፅቡቅ ማለት እዩ። ካልእ ፅቡቅ ነገሩ ድማ ናይ ባዕልካ ኣነ መጀመርያ ግዜ ድማ ንሕና ኣብ ኢትዮጵያ መፂና ድማ ንመጀመርያ ግዜ ናይ ኣፍሪካ ሻምፒዮንሺፕ ንገብር ምህላውና ሕጉሳት ኢና። ኩሉ እቲ ምድላው ብዝግፁ ፅቡቅ ኣቀባብላ ጌርና ኩሉ እቲ ኦርጋናይዜሽን ናይ ፌደሬሽን ከዓ ብጣዕሚ ፅቡቅ ኣሎ። ኣብዚ ተሪፍ እንደና ውድድር ድማ ከም ዘለዎ ቅፅል ድማ እምነት ኣለ። ፈረንሳዊ ተኸላኻላይ ባርሴሎና ሳሙኤል ኡምቲቲ ናብ ማንቸስተር ዩናይትድ ክገዕዙ ይባሃል ኣሎ። ምስ ተደጋጋሚ መስበርቲ ቦትኡ ብወዲ ዓዱ ሊንግለት ኣጠራጣሪ ኮይኑ ዘሎ ዚጋናዊ መበቆል ዘሎ ተጻዋታይ ባርሴሎና ንሆላንዳዊ ማቲያስ ዘላይት ኣብ ክራማት ንኸትዕጉዝያ ቦታ ተጣጥሕ ከም ዘላ ዝሕበር
ኣብ ክራማት ዝሓለፈ ዓመት ኡምቲቲ ስሙ ምስ ሞሪኖ ብተደጋጋሚ ተሓሓዝ ምንባሩ ኣይርሳዕን ማለት ኣብ ካልቾ ሜርካቶ ምስ ማንቸስተር ዩናይትድ ብካልእ ወገን ንቤልጂማዊ ተኸላኸላይ ቶተንሃም ቶቢ አልደርዌይለርድ ብ26 ሚልዮን ከተፈርሞ ከም ትኽእሉን ይፍለጥ ብጉዳይ ፖግባ ቀሲና ከም ዘላ ትግለጽ ዩናይትድ ኣብ ራኪቲች ዝነበራ ተገዳስነት ጎዲሉ ምህላው ተንተንቲ ይሕብሩ ዩናይትድ ንሳንቾ ካብ ዶርትሙንድ ንምፍራም ላዕልን ታሕትን ትብል ምህላውን ይሕበር ዳይሬክተር ክለብ ጁቬንቱስ ፓራቲች ጁቤ ብዝኾነ ምክንያት ንምባፔ ናብ ሕቑፋ ንምእታው ትጽዕር ምህላዋ ምግላጹ ቱቶ ስፖርት ሓቢራ ብተወሳኺ ክርስቲያኖ ሮናልዶ ዓርኩን ኣብ ማድሪድ ወድጋንቱ ዝነበረ ጄምስ ሮድሪገዝ ናብ ጁቤ ንኽመጽእ ይደፋፍኦ ምህላው ይሕበር ፊፋ ካብ 2021 ጀሚሩ ብዝሒ ተሳተፍቲ ዋንጫ ክለባት ዓለም ናብ 24 ኣደይቦ ምህላው ገሊጹም ነዚ ስዒቡ ድማ ምስ ዩኤፋ ኣብ ግርጭት ኣትዩ ምህላው ይግለጽ ኣሎ ብመሰረት ዓብይ ጋግ ብቕዓት ኩዕሶ እግሪ ኤሮጳውያን ካልእ ክፋን ዓለምን ኣብ ዝተፈላለዩ ጉዳያት ክሰማምዑ ዘይከኣሉ ዞም ክልተ ወገናት 2 ሰዓት ቅድሚ ናይዚ ውሳነ ፕሬዚደንት ፊፋ ጂያኒ ኢንፋንቲኖ ምስ ልኡኻት ዩኤፋ ዘይዕውት ርክብ ምክያዱን ይግለጽ ኣሎ ኣብ 2022 ብዝሒ ተሳተፍቲ ዋንጫ ዓለም ናብ 48 ክብ ንምባል ዝጽዕር ዘሎ ፊፋ ካብ ኤሮጳዊ ማዕበር ኩዕሶ እግሪ ብዝወር ዘሎ ተጻብኦ ውሳኔኡ ናብ ሰነ 2019 ከም ዘተሰጋገሩ ኣይርሳዕን ብኻልእ ወገን ፊፋ ኣብ ዋንጫ ዓለም ደቂ ኣንስትዮ ናይ ቪድዮ ዳኛ ሓገዝ ክጥቀም ምዃኑ እውን ኣፍሊጡሎም بمسرت حقي يويفا حنت غانتا التفرمون بزحي إيروباين تتصاوتي زتوسني بزي قداي تشجيرا كم تصنحت زنقر لا بي اش جي حلقة غانتا برازيلاو تياغو سيلفا ناي فرنسا زيقنت مركابو تساقما تقالي لله مهلاو يقلت كاب كلتشن عصر تحرن أمون أغلقالي باريساوين كوينو زركب سيلفا سدرو أغديموم زيقنت مركابو يحبر باير مونيخ نحلو الداتا مانوير نوير أفانيا نسلوبينياوي حلو الدات يان أوبلاك نمفرام تتسعر مهلاوة تقليتهم أوانش عالم نهاجرو قداي زقبرن أبز حلفت صوتها أنصار ليبربول دما أب قدامي تشتو ساديو ماني روي جيغاز فتسمن نوير حلفتي باير مونيخ قابل عليو زرلوم امنت قودي لو مهلاو يقلت بفاينانساو قداي بفيفان يويفان كتمرمر زقنيت مانشستر سيتي قبننيا كوينا مصنحا يقلت علوم وطيت مرمرا زمت سمون زفلت فيفا ناي گنزبن كلتا مسكوت من سقاقارن كقصع كم زخلقن يقمت بزدما غوارديولا نيتشيلويل ناي ليسيستر اب مسمر مكل خالكم نسمو يتقطعوتاي اب مسمر متقعن مفرام ز حانصصو 150 مليون باوند ناب كازنو كملسو كقدديوم سيتي نمبزحتهم من اسيات تتصاطع حد شوع الافري ممهلا يفلت نيزرلانداوي تتصاطعي كلب فولهام ريان بابل دخمت خلاخلاي ليفربول فيردين فان دايك كم كبدي إلو أن دعليو كم زفلطة قليتهم كاب كلتشحن شوعاتن كساب كلتشحن عصرت حدن ماليا كلب ليفربول لبيس تتصاطع بابل ودهاجرو فيرجيل آبز حلف عامتات بزوح إفيت كم زرعي بمملكات كابز حجي تتصاطل زل عقمي نلعلون كم زلو حبيرم بابل بتوسخي ندخمت نايتي ابزي ايوان ببزحات زبلت خلاخلاي عالمنا تبهل زئمن لزلو فيرجيل صبوق غيرو كمزمزو كم زخل برئسة اماننت قليصم ناي فان دايك دخمت بنصور انتاي مخانو منغار زحانقد بابل اب موداتا اب 2011 ندقفت ليفربول بزقباء كيتفانو مخادو حماق كم تسمعوا بمغنزاب صباح سنبت اب ستاديوم انفيلد حانغوفاي إلوم كقبل وزلو تسفاء قليتهم مصراوي كهوب تتصاوتاي ليفربول محمد صلاح اب نيوزيلاند زتخايد قبرش براو متقعتي كونينهم بتين اسلاموين علامة زقبرة ام مسجد سفت متقعتي 49 سبات هيوتهم كم زحلفة يفلت زي قبرش براو متقعتي تمال عربي اب كلتا مسجد سفت مخانون تفليت اللهم
بهيوت 41 سبات زحتت زلو ودي 28 عامت برينتون تارانت ዝተባሃለ ሰብ زاጊት ኣብ ትሕቲ ቀይዲ ምህላውን 4 ካልኦት ጥርጡራት ከም ተታሕዙን ተፈሊጡሎም ሳላሕ ብዛዕባ እዚ ጉዳይ ትማሊ ዝሕዝን ዜና ሰሚዐ በተፈጺሙ ዘሎ ሰይጣናዊ ስራሕ ንስድራ ንጹሃት ግዳያት ጽንዓት ይሃብኩም ብሎም ኢሎም ተወላዲ ቼክ ሪፐብሊክ ብኩር ሓላ ውልዳት ኣርሰናልን ፒተር ቼክ ምስ ጋንቱ ዋንጫ ዩሮፒያን ሊግ ሙሳድ ናይ ጸወታ ዘመኑ ብሓጎስ ክዛዝሞ ከም ዝደሊ ገሊጹም ኣብ ክለብ ቸልሲ ውቁብ ታሪክ ዘጽሓፈ እዚ ወዲ 36 ዓመት ሓላ ውልዳት ኣብ መወዳእታ ዓመትዩ ጥሮታ ክወጽእ ወሲኑ ዘሎም ምስ ክለባት ክሩዜሮ ፒኤስቪ ኣይንድሆፈን ባርሴሎና ኢንተር ሚላን ሪያል ማድሪድን ኮሪንቲያንስን ተጻዊቶም 3 ዓመታት ብሉጽ ተጻዋታይ ኩዕሶ እግሪ ዓለም ኮይኑ ተሰይሙ ክልተ ግዜ ዋንጫ ዓለም ዓቲሩ ሓንሳብ ድማ ምስ ሃገሩ ካልኣይ ተርታ ተሰሪዖም ንሃገሩ 14 ሽቶታት ዋንጫ ዓለም ዝርከቦ 62 ጎላት ኣውጪርላ ናይ ኩዕሶ እግሪ ህይወቱ ብተደጋጋሚ ናይ ብርኪ ማህረምቲ እኳ እንተተኣጓጎለ ኣብ 518 ጸወታታት 352 ግዜ ኩዕሶን ሰኪዕትን ከረኽብ ኪሉ እቲ ዝርዝር ብዙሕ እዩ ኦ ፌኖሜኖን ወይ ድማ ትንግርቲ ብዝብል ቅጽል ስም ይፍለጥ ብራዚላዊ ሮናልዶ ሉዊስ ናዛሪዮ ዴሊማ ሮናልዶ ኣብ ዝሓለፈ መዓልታት ምስ ኤኤፍቲቪ ዝተባሃለት ማዕከን ዜና ኣብ ዝገበሩ ዕላል ናይ ገዛ ርእሱ ናይ ሕልሚ ጋንታ ምእንታን ክቐውም ዝበለጹ 11 ጸዋቲ ንኽሓሪ ዕድል ተዋሂብዎ ነይሩ ንሱ ድማ ንጂያንሉጂ ቡፎን ከም ሓላው ልዳት ንካፉ ፓብሎ ማልዲኒ ፋቢዮ ካናቦሮን ሮቤርቶ ካርሎስን ኣብ መስመር ምክልኻል ከሰልፎም ከሎ ንማራዶናን ዚነዲን ዚዳን አንድሪያ ፒርሎን ሊዮኔል ሜሲን ኣብ መስመር ምክፍፋል ንፔለን ንገዛ ርእሱን ድማ ኣብ መስመር መጥቃዕቲ ሰሪዑም ተጻዋታይ ማንቸስተር ዩናይትድ አንቶኒዮ ባሌንሺያ ምስ ጋንቱ ዘሎ ውዕል ኣብ ዝመጽእ ክራማት ምሰብቅዐ ምስ ክለባት አርሰናል ወይ ኢንተር ሚላን ክጽምበር ተኽእሎ ከም ዘሎ ወኪሉን ወላዲዩን ሉዊስ ባሌንሺያ ኣተንቢሁም ቅድሚ ሓደ ወርሕን ኣሰልጣኒ ማን ዩናይትድ ኦሊ ጉናር ሶልሻየር ክለቡን ባሌንሺያን ኣብ ምሕዳስ ውዕል ክሰማምዑ ብዘይምኽኣሎም እቲ ተጻዋታይ ካብታ ጋንታ ክፋኖ ምዃኑ ሓቢሩ ነይሩ እዩ ኣብ 2008 ካብ ዊጋን ናብ ማን ዩናይትድ ተሰጋገረ ባሌንሺያ ብዙሓት ክለባት ተገዳስነት ይሕዲረናሉ እኳ እንተለዋ ናይ 2 ዓመት ውዕል ናብ ዝቐረበትሉ ክለብ ክኸይድ ባህጊ ከም ዘሎ ወላዲኡ ወሲኹ ኣፍሊጦም ኣሰልጣኒ ኡናይ ኤምሬ ኣብ ዝመጽእ ዓመት ስፖርት ብወነንቲ ክለብ ኣርሰናል ንዕድጊ ተጻዋቲ እኹል ባጀት እንተዘይተመዲብሉ ንባሌንሺያ ናብ ስታዲየም ኤሚሬትስ ንምግዓዝ ዓይኑ ዝሓስየሉ ኣማራጺ ከም ዘይኮነ ተንተንቲ ይዛረቡ حدش سلطاني ريال مدريد زينedine زيدان نناي كنفي أتقاعي كلب مانشستر سيتي رحيم سترلين آبيدو نمتاو يسرح كم زلو تقليتهم نمدريد داغماي تنفاس نمسكوا 300 مليون باوند كم استمدبلو زنقر زلو زيدان نتا غانتا بحدش ملكع نمهنات بجاكا نسترلين ننيمار نإيدين هازاردن كريستيان إريكسن آب زرزر تدلي تتصاوتي آتيوم كم زلو زنقر لهم زيدان ኣብ ልዕሊ እቲ ኣብ ዝዓመት እዚ ንሃገሩ ንጋንቱን 21 ጎላት ምቁፃር ብሉጽ ምንቅስቓስ ዘርኢ ዘሎ ስተርሊንግ ዘለዎ ኣድናቆት ሕጂ ዝጀመረ ዘይኮነስ ኣብ 2015 ዝተጻወታይ ብቐረባ ይከታተሎ ከም ዘሎ ሓቢሩ ነይሩ እዩ ሰሙናዊ 300,000 ፓውንድ ዝኽፈል ወዲ 24 ዓመት ስተርሊንግ ምስ ሲቲ ክሳብ 2023 ዘጽንሕ ውዕል ስለ ዘለዎ ማድሪድ ንሲቲ ንኸተኣምና ክትሽገር ከም እትኽእል ንኩዕሶ እግሪ ቅርበት ዘለዎም ወገናት ይገምቱ ዝኸበርኩም ተኸታተልቲ ዩቲዩብ ቻናል ሲነማ ሰመረም ንምክታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን